ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ምስ ባይቶ ሃገሩ ተራኺቡ ኣብ ዝሃቦ መደረን ሕቶታት ኣብ ዝመለሰሉን ዝጠቐሶም ሓሙሽተ ነጥብታት፣ ሕቡራት መንግስታት ኣሜሪካ ብጉዳይ ትግራይ ኣብ ልዕሊ ኤርትራ ይኹን ኢትዮጵያ ካልኦት ሓይልታትን ስጉምቲ ናይ እገዳ ካብ ምውሳድ ድሕር ከም ዘይትብል ምግላጻ፣ ኣብ ምብራቕ ሱዳን ላዕለዋይ ቤት ምኽሪ ቤጃ ንመንግስቲ ሱዳን ኣፍልጦ ከም ዘይህብ ምሕባሩን፣ ሚሳይላት ሩስያ ኣብ ልዕሊ ኣባል ኔቶ ዝኾነት ፖላንድ ዓሊቡ ምህላዉ ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ኣብ መንጎ መንግስቲ ፈደራልን ትግራይን ዝተበጽሐ ስምምዕ ምቁራጽ ተጻብኦታት ክኽበርን ኣብ ተግባር ንምውዓልን እገዳ ካብ ምጥቃም ድሕር ከም ዘይትብልን ነቶም ብግህሰት ሰብኣዊ መሰላት ተሓተቲ ዝኾኑ ወገናት ድማ ተሓተቲ ክትገብር ምዃና ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ኣሜሪካ ከም ዝሓበረ ሮይተርስ ገሊጻ። እቲ ናይ ሚኒስትሪ ወጻኢ ጉዳያት ኣሜሪካ ላዕለዋይ በዓል ስልጣን ካብ ጎረቤት ክልል ኣምሓራ ከምኡ ድማ ካብ ኤርትራ ዝመጹ ሓይልታት ካብ ትግራይ እንተዘይወጺኦም እንታይ ክኸውን ይኽእል ዝብል ሕቶ ምስ ቀረበሉ፣ እንታይ ክግበር ከም ዝኽእል ሕጂ ኣቐዲመ ክዛረበሉ ኣይደልን እየ። እንተኾነ ግን እገዳ ኩሉ ግዜ ንሕቡራት መንግስታት ኣሜሪካ ኣብ ቀረባ ዘሎ መሳርሒ ምዃኑ ገሊጹ። ንሱ ቀጺሉ፣ ኣሜሪካ ከም መሳርሒ ፖሊሲ ኩሉ ግዜ ኣብ ኢዳ ናይ እገዳ መሳርሒ ኣለዋ። እዚ ድማ ኣድላይ ኣብ ዝኾነሉ እዋን ኣብ ግህሰት ሰብኣዊ መሰላት ተዋሳእቲ ንዝኾኑ ተሓተቲ ንምግባር ወይ ድማ ስምምዕ ንኽኽበርን ኣብ ግብሪ ንምውዓልን ንምርግጋጽን ካብ ምጥቃሙ ድሕር ኣይንብልን ኢና ክብል እዩ እቲ ሽሙ ዘይገለጸቶ ላዕለዋይ በዓል ስልጣን ሚኒስትሪ ወጻኢ ጉዳያት ኣሜሪካ ከም ዝሓበረ ሮይተርስ ገሊጻ ዘላ። እዚ በዓል ስልጣን ኣብቲ መግለጺኡ ብተወሳኺ፣ ካብ መንግስቲ ኢትዮጵያን ናይ ትግራይ ሰበ ስልጣንን ንናይ ኤርትራን ናይ ኣምሓራን ሓይልታት ካብ ትግራይ ንኸውጽዎም ቃል ከም ዝኣተዉ ክገልጽ እንከሎ፣ ብዛዕባ እቲ ኣብ ፕሪቶርያ ከምኡ ድማ ኣብ ናይሮቢ ዝተኸተመ ስምምዓት ኣመልኪቱ ድማ፣ ነገራት ሕጂ ኣብ መጀመርታ እዩ ዘሎ። ብመንጽር እቲ ክኸውን ከምኡ ድማ ክንርእዮ እንደሊ ተስፋ ዘለዎ እዩ። እንተኾነ ግን ንሓንቲ ደቂቕ እውን ከም ዘይነዕርፍ ርግጸኛታት ክትኮኑ ኣለኩም ብምባል፣ ኣሜሪካ ንዘጋጥም ዕንቅፋታት ስጉምቲ ካብ ምውሳድ ድሕር ከም ዘይትብል እዩ ገሊጹ ዘሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ሰሉስ 15 ሕዳር 2022 ንባይቶ ተወከልቲ ህዝቢ ኢትዮጵያ ኣብ ዝሃቦ መብርሂ፣ ሰላምን ብልጽግናን ንምዕቃብ ኲናት ደው ምባል እቲ እንኮ ኣማራጺ ከም ዝኾነ ኣብ ዝተዛረበሉ እዋን፣ ካብ ሰላም እትረብሕ ኢትዮጵያ እያ፣ ሰብ ይቕተል፣ ዶላር እናውጻኻን ሰባት እናቐተልካን ዝርከብ ረብሓ ይኹን ጽቡቕ ነገር የለን ክብል እውን ተሰሚዑ። ብዛዕባ እቲ ህወሓት ብባይቶ ኢትዮጵያ ግብረ ሽበራዊ ተባሂሉ እናሃለወ ብኸመይ ዝርርብ ክካየድ ክኢሉ ዝብል ሕቶ ድማ እቲ ቀዳማይ ሚኒስተር ምስ ግብረ ሽበራዊ ምዝራብ ዝኽልክል ኣዋጅ የለን። ንሰላምን ልምዓትን ኢትዮጵያ ንሃገራዊ ረብሓ እንተኾይኑ ልዝብን ዘተን ክንገብር ኢና ክብል እዩ መልሲ ሂቡ። እዚ ኣብ መግለጺኡ እቶም ሰላም ዝጸልኡ ነጋዶ ኲናት እዮም ክብል ዝነቐፈ ቀዳማይ ሚኒስተር ኢትዮጵያ ኣብቲ ናይ ሎሚ ኣኼባ ሓሙሽተ ኣገደስቲ ነጥብታት እዩ ክጠቅስ ተራእዩ። እታ ቀዳመይቲ ጉዳይ ወልቃይት ኮይና ብሕግን ስርዓትን እንተፈጺምናዮ እዩ ንወልቃይት ዝጠቅም፣ ንኣምሓራ ይረብሕ፣ ንትግራይ እውን ይረብሕ። ብሕግን ስርዓትን ንፈጽሞ ንዝብል ሓሳብ ምስ ብዙሕ ሽርሕታት ምትእስሳር ኣድላይ ኣይኮነን። ኣብቲ ከባቢ ሕቶ ካብ ዝለዓል ነዊሕ ኮይኑ ኣሎ። ቅድሚ ሎሚ ኮሚሽን ዘጣየስና እውን ንዕኡ ብዝብል እዩ። ሽዑ ኮነ ሎሚ መርገጺና ብመስርሕ ሕጊ ብዘተ ክፍታሕ ኣለዎ ዝብል እዩ። ወልቃይት ጥራይ ኣይኮነን፣ ኦሮምያን ኣምሓራን ኣብ ሰሜን ሽዋ ሕቶ ኣለዎም። እሞ ደኣ እዚኸ ናብ ደቡብ ኣፍሪቃ ድዩ ክኸይድ ዘለዎ? ሲዳማን ወላይታን ኣብ ብላተ ሕቶ ኣለዎም። ናብ ደቡብ ኣፍሪቃ ድዩ ክኸይድ ዘለዎ? ኣብ ደቡብ ኣፍሪቃ ዝተሰማማዕናሉ ብመሰረት ሕግን ስርዓትን ኢትዮጵያ ይፈጸም ዝብል እዩ ክብል እቲ ቀዳማይ ሚኒስተር ጉዳይ ወልቃይት ብመሰረት ሕግን ስርዓትን ክምለስ እዩ ክብል መሊሱ። ካልኣይቲ ነጥቢ ከኣ ብኲናት ንዝተሃስየ ከባቢታት ዝወሃብ መልሲ ኮይኑ፣ እቲ ቀዳማይ ሚኒስተር ከኣ በቲ ኲናት ንዝተሃስዩ ከባቢታት ብዝምልከት ሰለስተ ስጉምታት ይውሰድ ከም ዘሎ ገሊጹ። እቶም ሰለስተ ስጉምታት ድማ ሰብኣዊ ሓገዝ ምቕራብ፣ መሰረተ ልምዓት ምህናጽን ተመዛበልቲ ብምምላስን ክፍጸም ምዃኑ እዩ ገሊጹ። እቲ ቀዳማይ ሚኒስተር ኣብ ሳልሰይቲ ነጥቡ ካብ ዕጥቂ ወጻኢ ንምዝራብ ማዕጾ ክፉት እዩ ክብል እንከሎ፣ ብዛዕባ እቲ መንግስቲ ፌደራል ሸነ ክብል ዝጽውዖ ሰራዊት ሓርነት ኦሮሞ ንዝቐረበሉ ሕቶ፣ ብሽበራ ዝመጽእ ሓርነትን ዴሞክራስን ከምዘየለ ብምሕባር፣ እቲ ጉጅለ ዕጥቂ እንተፈቲሑ መንግስቲ ክዘራረብ ድሉው ምዃኑ ኣፍሊጡ። ኣብይ ኣሕመድ ቀጺሉ ብዛዕባ ቆጠባ ኣብ ዝተዛረበሉ እዋን፣ ኣብ ምብራቕ ኣፍሪቃ ዝዓበየ ቆጠባ ክንውንን ክኢልና ክብል ገሊጹ። ብጀካ እዚ ኣብ ሃገራት ትሕተ ሰሃራ ብዕብየት ቆጠባ ሳልሳይ ደረጃ ከም ዝኾነት ንመረዳእታ ባንኪ ዓለም ብምውካስ እዩ ንኣባላት እቲ ባይቶ ገሊጹ። ኣብ መወዳእታ ኣብይ ኣሕመድ ዝጠቐሶ ነጥቢ እንድሕር ነይሩ ድማ ናህሪ ዋጋታት ዝምልከት ኮይኑ፣ ኢትዮጵያ ጥራሕ ዘይኮነት ብዙሓት ሃገራት ብናህሪ ዋጋታት ይፍተና ከም ዘለዋ ብምሕባር፣ ነዚ ድማ ዘይምምጥጣን ጠለብን ቀረብን ከምኡውን ብሰንኪ ኲናት ዘጋጠመ ምትእጉጓል ቀረብ ከም ምኽንያት ኣቕሪቡ። ከም ዝዝከር ኣብ ቀረባ እዋን ኢትዮጵያ 38 ዓይነት ኣቑሑት ናብታ ሃገር ንምእታው ዝቐርብ ሸርፊ ዶላር ምእጋዳ ይዝከር። እታ ሃገር ብብሄራዊ ባንክ ኣቢላ 18 ቢልዮን ዶላር ከም እተውጽእን እዚ ድማ ን6,000 ዓይነት ኣቑሑት ከም ዝውዕል መብርሂ ቀዳማይ ሚኒስተር ኣብይ የመልክት። ላዕለዋይ ቤት ምኽሪ ቤጃ ኣብ ምብራቕ ሱዳን ግዝያዊ በዓል መዚ ከም ዘቖመ ኣገልግሎት ዜና ቱርኪ ኣናዶሉ ኣጀንሲ ሓቢሩ። እቲ ቤት ምኽሪ ድሕሪ እቲ ብ9 ሕዳር ዘካየዶ ኣኼባ ኣብ ዝዘርግሖ መግለጺ፣ ኣብ ካርቱም ዝርከብ መንግስቲ ሱዳን ከም ዘይውክሎምን ኣፍልጦ ከም ዘይህቦን ብምጥቃስ እዩ ኣብ ምብራቕ ሱዳን ብህዝቢ ዝተወከለ ግዝያዊ በዓል መዚ ቆይሙ ከም ዘሎ ዘረጋገጸ። እቲ ቆይሙ ዘሎ ዝበሎ በዓል መዚ ኣብቲ ዞባ ንዝርከባ ትካላት መንግስቲ ናይ ምምሕዳርን ጸጥታ ንምውሓስ ድማ ፖሊስን ሰራዊትን ከቕውምን በይናዊ ስልጣን ከም ዘለዎን እዩ ገሊጹ። ብጀነራል ዓብዱል ፈታሕ ኣልቡርሃን ዝምራሕ መሰጋገሪ መንግስቲ ሱዳን ብዛዕባ ውሳነ ቤጃ ምብራቕ ሱዳን ብዝምልከት ዛጊት ዝኾነ መግለጺ ኣይሃበን። በቲ ቤት ምኽሪ ዝምራሕ ምንቅስቓሳት ህዝቢ ቤጃ ኣብ ጥቅምቲ 2020 ኣብ ጁባ ዝተኸተመ ስምምዕ ሰላም ሱዳን ኣይውክለናን እዩ ብምባል ክስረዝ እዩ ዝጠልብ ዘሎ። እዚ ጠለብ እዚ ካልኦት ጉዳያት ፖለቲካን ዞባ ምብራቕ ሱዳን ቆላሕታ መንግስቲ ሱዳን ክረክብ ብምጽዋዕ ተደጋጋሚ እዋን ንወደብ ፖርት ሱዳንን ካብን ናብን ዘራኽብ ቀንዲ መንገድታትን ናይ ምዕጻው ተደጋጋሚ ኣድማታት ኣካይዶም ነይሮም እዮም። ቤጃ ምስ ኤርትራ ኣብ ዘዳውብ ከባቢታት ምብራቕ ሱዳን ዝርከብ ብሄር ኮይኑ ኣብ ትሕቲኡ ሓያሎ ቀቢላታት ዝሓቖፈ እዩ። ቀቢላታት ቤጃ ምብራቕ ሱዳን ኣብ ኤርትራ ከካይድዎ ዝወጠኑ ዋዕላ ዝሓለፈ ዓመት ብመንግስቲ ሱዳን ከም ዝተኣገደን ኣብቲ ኣኼባ ንምስታፍ ናብ ኤርትራ ዝነቐሉ ሱዳናውያን ድማ ኣብ ዶባት ብሰራዊት ከም ዝተዓግቱን ናብ ቦታኦም ከም ዝተመልሱን ይዝከር። ካብ ቀርኒ ኣፍሪቃ ከም ዝተበገሱ ዝተገለጹ 31 ስደተኛታት ጽዒና ብ30 ጥቅምቲ ዝተበገሰት ጃልባ ኣብ ቀይሕ ባሕሪ ክሊ ማይ የመን ከም ዝጠሓለት ውድብ ሕቡራት ሃገራት ኣፍሊጡ። እታ ካብ ዓቕማ ንላዕሊ ሰባት ጽዒና ዝነበረት ጃልባ ምስ ማዕበልን ኣኻውሕን ተራጺማ ድሕሪ ምጥሓላ ሰለስተ ሬሳ ክርከብ እንከሎ ናይ 28 ሓተትቲ ዑቕባ ሃለዋት ግና ኣይተፈልጠን ኣሎ። እታ ጃልባ ካብ ገማግም ባሕሪ ጅቡቲ ከም ዝተበገሰት እዩ ኣህጉራዊ ማሕበር ስደተኛታት ዘመልክት። ኣብዚ ዓመት እዚ ካብ ሃገራት ቀርኒ ኣፍሪቃ ዝተበገሱ 54,000 ስደተኛታት ንጅቡትን የመንን ዝፈሊ 50 ኪሎ ሜተር ዝንውሓቱ ክሊ ማይ ቀይሕ ባሕሪ ሰንጢቖም ናብ ሃገራት ወሽመጥ ዓረብ ከም ዝኣተዉ እቲ ትካል ሓቢሩ። በዚ መንገዲ እዚ ናብ የመን ንምእታው ናብ ሃገራት ወሽመጥ ዓረብ ንምስጋር ዝሕልኑ ስደተኛታት ቀርኒ ኣፍሪቃ መብዛሕትኦም ዜጋታት ኢትዮጵያን ሶማልን ምዃኖም ጸብጻባት ውድብ ሕቡራት ሃገራት ይገልጽ። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ኣብዚ እዋን እዚ ብሓያል መልክዑ ይቕጽለሉ ኣብ ዘሎ እዋን፣ ሩስያ ሎሚ ሰሉስ 15 ሕዳር 2022 ንማእከላት ጸዓት ዩክሬን ብሓያል መልክዕ ተጥቅዕ ኣብ ዘላትሉ ግዜ፣ ሚሳይላታ ናብ ኣባል ኔቶ ዝኾነት ፖላንድ ከም ዝሰገሩን ኣብኡ ድማ ክልተ ሰባት ከም ዝቐተሉን ተገሊጹ። ማዕከን ዜና ኣሶሽየትድ ፕረስ ባዕለይ ኣረጋጊጸዮ ከም ዝበለቶ ድማ፣ ክልተ ሚሳይላት ናይ ሩስያ ኣብታ ኣባል ኪዳን ሰሜን ኣትላንቲክ ወይ ኔቶ ዝኾነት ፖላንድ ካብ ዶብ ዩክሬን ኣስታት 15 ማይልስ ርሒቑ ኣብ ዝርከብ ቦታ ከም ዝሃረመ ገሊጻ ኣላ። ሽሙ ክግለጽ ዘይደለየ ሓደ ላዕለዋይ በዓል ስልጣን ኪዳን ሰሜን ኣትላንቲክ ወይ ድማ ኔቶ፣ እቲ ኪዳን ኣብ ፖላንድ ዘጋጠመ መጥቃዕቲ ሩስያ ይምርምር ከም ዘሎ ገሊጹ። ብዛዕባ እዚ መጥቃዕቲ ብዝምልከት እውን ብኣሜሪካ ወገን መግለጺ ወጺኡ ዘሎ ኮይኑ፣ ቤት ምኽሪ ሃገራዊ ድሕነት ሕቡራት መንግስታት ኣሜሪካ ነቲ መጥቃዕቲ ይምርምሮ ከም ዘሎ ተገሊጹ ኣሎ። እዚ ሚሳይላት ሩስያ ኣብ ኣባል ኪዳን ሰሜን ኣትላንቲክ ወይ ኔቶ ዝኾነት ፖላንድ ዓሊቡ ዝብል ዜና ሰፊሕ ሸፈነ ረኺቡሉ ኣብ ዘሎ እዋን ድማ፣ ሚኒስትሪ ምክልኻል ሩስያ ኣብ ጥቓ ዶብ ዩክሬንን ፖላንድን ኣብ ዝርከብ ዕላማታት ዝተፈጸመ ዝኾነ ይኹን መጥቃዕቲ ከም ዘየለ ብምግላጽ እዩ ነቲ ሚሳይላት ንሱ ከም ዘይተኮሶ ብምኽሓድ፣ ነቲ ዕንወት ኣስዒቡ ዝበሃል ዘሎ ክልተ ሚሳይላት ናይ ሩስያ ምስ ሩስያ ርክብ የብሉን ክብል እዩ ነጺግዎ ዘሎ። ማዕከናት ዜና ፖላንድ ገሊጸንኦ ከም ዘለዋ ድማ፣ በቶም ሚሳይላት ክልተ ናይ ፖላንድ ዜጋታት ህይወቶም ስኢኖም ከም ዘለዉ ክግለጽ እንከሎ፣ እቶም ሚሳይላት ከኣ ኣብ ሓንቲ ጥቓ ዶባት ዩክሬን እትርከብ ንእሽተይ ዓዲ ከም ዝዓለበ እየን ገሊጸን። ብጀካ ፖላንድ እውን ምስ ዩክሬን እትዳወብ ሞልዶቫ እውን ብሰንኪ እቲ ሩስያ ኣብ ልዕሊ ዩክሬን ተዝንቦ ዘላ ሚሳይላት ኣብ ዶባት ዩክሬን ኣብ ዝርከባ ዓድታታ ኣብ ልዕሊ ናይ ሓይሊ ኤሌክትሪክ መስመራት መጥቃዕቲ ከም ዝተፈጸመን ኣብ ገሊአን ዓድታት ድማ ሓይሊ ኤሌክትሪክ ተቋሪጹ ምህላዎን ገሊጻ። ሃገረ ፖላንድ ኣብዚ እዋን ላዕለዎት ሰበ ስልጣና ነዚ ኣጋጢሙ ዘሎ ኩነታት ብዝምልከት ህጹጽ ኣኼባ የካይዱ ከም ዘለዉ ተገሊጹ ኣሎ። ፕሬዚደንት ዩክሬን ቮሎዲሚር ዘለንስኪ ከም ዝገለጾ ድማ፣ ሩስያ ንማእከላት ጸዓት ዩክሬን ዕላማ ዝገበረ ኣስታት 85 ሚሳይላት ናብታ ሃገር ከም ዝተኮሰት እዩ ሓቢሩ። ምስዚ ኣብ ፖላንድ ኣጋጢሙ ዘሎ መጥቃዕቲ ብዝተሓሓዝ ከኣ፣ ሚኒስተር ወጻኢ ጉዳያት ጀርመን ኣናሌ ባርቦክ ኣብ ትዊተር ኣብ ዝጸሓፎ፣ ነቲ ኩነታት ብቐረባ ንከታተሎ ኣለና፣ ምስ ፖላንዳውያንን ናይ ኔቶን መሓዙትና ንራኸብ ኣለና ክብል እንከሎ፣ ቀዳማይ ሚኒስተር ሃገር ሆላንድ ማርክ ሩተ ድማ ተመሳሳሊ መልእኽቲ ብምትሕልላፍ፣ ሕጂ ብልክዕ እንታይ ከም ዘጋጠመ ምፍላጥ ኣገዳሲ እዩ ክብል መልእኽቲ ጽሒፉ። ፕሬዚደንት ፈረንሳ ኢማኑዌል ማክሮን እውን ምስ ፖላንድ ርክብ ከም ዝገበረን ጽባሕ ኣብ ኣኼባ ጉጅለ 20 ብዛዕባ እቲ ፍጻመ ክዘራረብ ሓሲቡ ከም ዘሎን ገሊጹ። ኣቦ ወንበር ሕብረት ኤውሮጳ ቻርልስ ሚሸል ኣብ ትዊተር ኣብ ዝዘርግሖ ጽሑፍ ድማ፣ ኣብ መሬት ፖላንድ ሚሳይል ሰባት ከም ዝቐተለ ዝገልጽ ዜና ኣሰንቢድኒ። ነቶም ስድራ ቤታት ጽንዓት ይሃብኩም። ምስ ፖላንድ ደው ኢልና ኣለና። ምስ ሰበ ስልጣን ፖላንድ፣ ኣባላት ባይቶ ኤውሮጳን ካልኦት መሻርኽትን ርክብ ገይረ ኣለኹ ክብል ጽሒፉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።